እዙይ ሬድዮ ኤረና ድምፂ ራድዮ ኤረና እዩ። ዩኒሴፍ ኣብ ኤርትራ ብዋሕዲ ማእዛዊ መግብታት ዝተጠቕዑ ልዕሊ 17,000 ቆልዑ ከም ዝኣለየ ኣፍሊጡ። ስዑድ ዓረብ ዜጋታት ኢትዮጵያ ምግፋፍ ደው ክትብል ኢትዮጵያ ሓቲታ። ሱዳን ምስ ኢትዮጵያ ብዝተኻየደ ደባዊ ጎንፂ 84 ወተሃደራት ከም ዝተቐትልዋ ገሊጻ። ኣርእስታት ዜና ክትሰምዑ ፀኒሕኩም ክቡራት ሰማዕትና ዝርዝራቱ ይቕፅል። ኣብ ኤርትራ ብዘን ዝሓለፋ 6 ዋርሕ ብዋሕዲ ማእዛዊ መግብታት ዝተጠቕዑ 17,728 ቆልዑ ከም ዝኣለየ ኣህጉራዊ ማዕከን ቆልዑ ዩኒሴፍ ኣብ ዘውፅኦ ወቕታዊ ፀብጻብ ገሊጹ። እቶም 6,865 ቆልዑ ብከቢድ ዝተጠቕዑ ምንባሮም ዝሓበረት ትካል እቶም ዝተረፉ 10,863 ድማ ኣብ ማእከላይ ኩነታት ዋሕዲ ማእዛዊ መግብታት ዝጽንሑ እዮም። ኣብ ኤርትራ ዝርከብ ጨንፈር ዩኒሴፍ ኣብ ዓመተ 2021 ብዋሕዲ ማእዛዊ መግብታት ዝተጠቕዑ ልዕሊ 40,000 ኣብ ክሊ ዕድመ 6 ወርሒ ክሳብ 5 ዓመት ዝዕድሚዮም ህፃናትን ቆልዑን ንምክንኻን ወጢኑ እኳ እንተሎ ካብ ዝሓተቶ ስታት $18 ሚልዮን ምወላ ፍርቁ እውን ክረክብ ብዘይምኽኣሉ እቲ መደብ ክዕወት ከም ዘይክእላ ተንቢዮ። ካብ ዝሓተቶ ስታት $18 ሚልዮን ምወላ ኣስታት $6 ሚልዮን ጥራይ ካብ መንግስታት ጃፓን፣ ብሪጣንያን ካልኦት መሻርክትን ዝረኸበ ዩኒሴፍ ኣብ ኤርትራ ቆልዑ ነፍሰ ጡር ኣዴታትን ቆልዑ ዘለዎም ዝተጸገሙ ስድራ ቤታትን ይሕግዘሉ ምህላው ፍሊጡ። ዩኒሴፍ ካብ ጥሪ ክሳብ ሰነ 2021 ኣብ ዝነበረ እዋናት ንልዕሊ 1.3 ሚልዮን ቆልዑ እውን ህይወት ዘድሕን መሰረታዊ ክታበት ምሃቡ ኣብ ፀብጻቡ ኣስፊሩሎ። ንግስነት ስዑድ ዓረብ ኢትዮጵያውያን ስደተኛታት ምግፋፍ ደው ከብል መንግስቲ ኢትዮጵያ ምሕታቱ ፀብጻብ ዘ ሪፖርተር ገሊጹ። ኣምባሳደር ኢትዮጵያ ኣብ ስዑድ ዓረብ ሌንጮ ባቲ ምስ ሚኒስትር ጉዳያት ወፃኢ ስዑድ ዓረብ ኣብ ጉዳያት ኣፍሪቃ ኣሕመድ ቀጣን ከም ዝተራኸበ ዝገለጸት ምንጪ ስዑድ ዓረብ ናብ ኢትዮጵያውያን ዝቐንዐ ምሕረት ክትእውጅ ምምሕፃኑ መልኪቱ። ስዑድ ዓረብ ብሰንኪ ለበዳ ኮሮና ቫይረስ ደው ኣቢላቶ ዝጸንሐት መስጓጉዕ ሕጋዊ መንበሪ ፍቓድ ዘይብሎም ወፃእተኛታት ኣብ ትቕፅለሉ ዘላ እዋን ዛጊት ኣስታት 40,000 ኢትዮጵያውያን ናብ ዓዶም መሊሳላ። እታ ሃገር 10 ኣሽሓት ተወሰኽቲ ኢትዮጵያውያን ንምስጓግ ኣኽበርቲ ፀጥታ ብምውፋር ግፋብ መክያድያ ትርከብ። ኣብ ሓያሎ ክልላት ምፍራፅ ፀጥታ ኣጋጢምዋ ዘሎ ኢትዮጵያ ነቶም ሰሙናዊ ካብ ስዑድ ዓረብ ዝምለሱ ዘለዉ ኣሽሓት ዜጋታት ነናብ ዓዶም ክተፋኑ ከም ዘይከኣለት ይግለጽ። መንግስቲ ኢትዮጵያ ካብ ስዑድ ዓረብ ንዝምለሱ ተወላዶ ትግራይ ብስም ውሸባ ኮሮና ቫይረስ ንበይኖም እናፈለየ ከም ምሩኻት ኩናት የቕርቦም ኣሎ ዝብል ወቐሳታት ይቐርብ። ካብቶም ኣብ ዝቐረባ ዋርሕ ናብ ዓዶም ዝተመልሱ ልዕሊ 40,000 ኢትዮጵያውያን ቶማሳት 13,000 ተወላዶ ትግራይ ምዃኖም ይግለጽ። ሱዳን ካብ ወርሒ ሕዳር 2020 ኣትሒዙ ምስ ኢትዮጵያ ብዝተወልዐ ደባዊ ግጭት 84 ወተሃደራት ከም ዝተቐትልዋ ኣፍሊጣ። ማዕከናት ዜናት ሃገር ነቦወንበር ልኡላዊ ቤት ምኽሪ ሱዳን ጀነራል ዓብዱልፈታሕ አልቡርሃን ብምጥቃስ ብዘቕረቦ ሓበሬታ መሰረት ብኢትዮጵያ ተወሪሩ ዝነበረ ሰፊሕ ክፋል ዞባ ኣልፋሽጋ ንምምላስ ኣብ ዝተገብረ ውግኣት እዮም እቶም ሱዳናውያን ወተሃደራት ተቐቲሎም። ኢትዮጵያ ብወገን ምብራቕ ሱዳን ኣብ ልዕሊ ሱዳን ተጻቦታት ትቕጽሎ ከም ዘላ ዝገለጸ ጀነራል አልቡርሃን ሰራዊት ሱዳን ነዚ ተጻቦታት ዝንምምካት ኣብቲ ዶባት ተዋፊሮ ክጸንሕ ምዃኑ ረጋጊጹ። ጀነራል አልቡርሃን ነዚ መግለፂ ዝዛሃበ ሓድሽ ኣመሓዳሪ ዞባ ሰሜን ኮርዶፋን ስልጣን ናይ ምርካብ ስነ ስርዓት ኣብ ዝተረኽበሉ ኣጋጣሚ ምዃኑ ብሰራዊት ሃገር እትውነን ሬድዮ ሱዳን ገሊጻ። ሱዳንን ኢትዮጵያን ታሽዓይ ወርሑ ቁፂሩ ንዘሎ ደባዊ ግጭት ንምፍታሕ ብዝተፈላለዩ ወገናት ዝቐረበ እማማታት ኣይተቐበላን። ኢትዮጵያ ናብ ዘተ ክትቀርብ እንተኮይና ሰራዊት ሱዳን ቅድሚ 6 ሕዳር 2020 ናብ ዝነበረ ከባቢታት ክስሕብ ክትሓትትን ከላ ሱዳን ብወገና ሒዛቶ ዘላ መሬታ ቅድሚ 20 ዓመታት ብኢትዮጵያ ዝተጎብጠ ክፋላ ብምዃኑ ብምጥቃስ ሰራዊታ ከም ዘይተውፅእ ኣፍሊጣ። ዜና ኣብዚ ይፍጸም። እዚ ሬድዮ ኤረና ድምፂ ራድዮ ኤረና እዩ። ህግደፍ እቲ ዓይነማይ ደፊኑ ብጽምኢ ህዝቢ ዝሻቐል ስርዓት ብይርጋለም ፍስሓ ሬድዮ ኤረና
ካብ ኩናት ዓመፅ ቅስለት ውሽጣውን ግዳማውን ግርጭታትን ዘይፍትሓዊ ፍርድን ህይወቱ ንምድሓን ከምውን ብሰንኪ ዓሌቱ መበቆሉ ሃይማኖቱ መንነቱ ፖለቲካዊ ራእይኡ ሞይኡ ክወርዶ ካብ ዝኽእል ሓደጋ ብምፍራሕ ብዘይድሌቱ ዶብ ሰጊሩ ዝሃደመ ብሰንኪ ስእነት ውሕስነት ድማ ናብ ሃገሩ ክምለስ ዘይክእልን ዘይደልን ሰብ ስደተኛ ዝብል ጠማረ ቃል ብሓፂር ይገልጾ። ብመሰረት ዝደሓረ ጸብጻብ ላዕለዋይ ኮሚሽን ስደተኛታት ሕቡራት ሃገራት UNHCR ብተፈጥራዊ ሓደጋን ውሽጣዊ ረፅምታትን ኩናትን ኣብ ውሽጢ ሃገሮም ግን ከኣ ካብ መረበቶምን ዓዶምን ተዘናቢሎም ንውሕስነቶም ኣብ ዘየተኣማምን ቦታ ዝርከቡ ህዝብታት ዘጠቓለለ ኣብ መላእ ዓለም ናይ ዘሎ ስደተኛ ብዝሒ 82 ሚልዮን በፂሑ ኣሎ። እዞም ኣብ ገዛእ ሃገሮም እናሃለዉ ኣብ ቤቶም ሰላማዊ ናብርኦም ክመርሑ ዘይከኣሉ ህዝብታት ንልዕሊ ፍርቂ ናይቲ ሓፈሻዊ ብዝሒ ስደተኛታት ዓለም የቑሙ። 35 ሚልዮን ካብቲ ጠቕላላ ብዝሒ ህፃናትን ትሕቲ ዕድመ መንስያትን እዮም። 1 ሚልዮን ካብኦም ድማ ኣብ ጉዕዞ ድልያን ውሕስነት ዝተወልዱ ምዃኖም ይሕበር። ኤርትራ ካብተን ብብዝሒ ስደተኛታት ብምፍጣር ኣብ ቅድሚት ዝጥቀሰ ሃገራት ዓለም እያ። ብፍላይ ብዝሕቶም ካብ ግዱድ ዕስክርና ብሰንኪ ሃይማኖታዊ እምነቶምን ፖለቲካዊ ራእያን ዝስዕብ መጭወይቲ ስእነት ናይ ምንቅስቓስ ሓርነት ስእነት ውሕስነት ዘይፍትሓዊ ፍርድን ሓፈሻዊ ጭቆናን መሪርዎም ካብ ሃገሮም ሃዲሞም ውሕስነት ክህቦም ዝኽእል ቦታ ንምርካብ ስደተኛታት ዝኾኑ ዜጋታታ ምስ ጠቕላላ ብዝሒ ህዝባ ፍጹም ዘይመጣጠም ብዝሒ ስለ ዘለዎ ዝተጋነነ ስም ኣብ ጉዳይ ስደተኛታት ክህልዋ ክኢሉ እዩ። ምኽንያትን ጠንቅን ናይቲ ኩሉ ንዜጋታት ኤርትራ ኣብ ሃገሮም ኣብ ቤቶምን ምስ ስድራ ቤቶምን ከይነብሩ ዝገበረ ሽግራት ከዓ ትብ ኤርትራ ዘሎ ስርዓት እዩ። ኣብ ኣጋመ መወዳእታ ናይ ዝሓለፈ ዓመት ኣብ ጎረቤት ሃገር ኢትዮጵያ ኣብ ዝተወልዐ ውሽጣዊ ግጭት ኢዱ ብምጽምባር ድሮ ካብ ሃገሮም ወፂኦም ናብ ዝሓሸ ውሕስነት የቋምቱ ንዝነበሩ ባዕሉ ካብ ሃገሮም ኣንፊጹ ስደተኛታትን ነበርቲ ኣብ ማዓስከራት ጎረባብቲ ሃገራትን ዝገበሮም ኣሽሓት ዜጋታት ህይወቶም ከም ዝተሓላለኽን ዝመሳቐልን ኣብ ምግባር መሪሕ ተራ ተጻዊት እዩ። ንሰላማውያን ኣከላቢቱ ስጋኣተዮም ንዝበሎም ጨዊው መንስያት ገፊፉ ንዝተረፉ ድማ ነዝያዳ ሽግር ኣሕሊፉ ሂቡ። ኣብ ልዕልቲ ንዓመታት ንሶም ኣብ መሬቱ ንሱ ድማ ኣብ ከባቢኦም ዝነበረ ህዝቢ ግፍዒ ብምፍጻም ንውሕስነቶም ኣመና ሻሕኪርዎ። ብሰንኪ እዚ 10ታት ኣሽሓት ኤርትራውያን ስደተኛታት ኣብታ ንባዕላ ርግኣት ዘይረኸበት ኢትዮጵያ ኣብ ትሕቲ ከቢድ ፍርሕን ኣማራጺታት ዘይብሉ መንቀራቑሮም ኮይኖም ለይታቶም ከውግሑ ካልኦት እውን ብስእነት ድራር ዕለት ክሳቐዩ ዝኽእሎ ዘበለ ገይሩ። ሬድዮ ኤረና ኣብታ ህዝባዊ ኣገልግሎት ኢንተርነት ነውሪ ዝኾነላ ኤርትራ ህዝቢ ምስ ካብ ኤርትራ ወፃኢ ዝካየድ ንጥፈታት ዓለምና ከይራኸብ እጉድ እዩ። ኣብ ዕፁውን ጸልማትን ክፍሊ ኮይኑ ብሓንቲ ኣዝያ ጸባብ ፈቓቕ ኣፉ ኣወጢሙ ምስ ግዳም ክራኸብ ዝፍትን ንጹህ ኣየር ክስሕብ ዝህቅን ወይ እውን ጥፍጣፉ ክተፍእ ዝረአ ሰብ መሲሎም እንሪኦም ገለ ውሕዳት ነጠፍቲ ማሕበራዊ መራኸቢታት ግን ኣለዉ። ሓደ ካብዚኦም የማነ ገብረ መስቀል ቻርሊ ዝተባህለ ናይታ ኤርትራ ንግዳም ዓለም ከዓ ናብ ኤርትራ ትርእየላ ንእሽቶ ፈቓቕ ቀዋሚ ዓሚል ዝኾነ ሰብ እዩ። ሓሶት ጸለምን ክሕደትን
መለለይኦም ዝኾኑ ሰባት ምጥቃስ እንተተደልዩ ካብ ቀዳሞት ኣብነታት የማነ ገብረ መስቀል እዩ። ተግባራቱን ኣብ ማሕበራዊ መራኸቢ ብዙሃን ዘሎ ንጥፈታቱን ነዚ ስዕብ ስእላዊ ትርኢት ይፈጥር። ኣብ ሓደ ኣዝዩ ዓብዪ ኣዳራሽ ኣብ ጸልማት ሆጭ ዝበለ ህዝቢ ኣሎ። ብርሃንን ንፋስን ብሓንቲ ኣዝያ ንእሽቶ ምስ ግዝፍቲ ኣዳራሽ ኮነ ምስ ብዝሕቲ ህዝቢ ዘይትመጣጠን መስኮት ይኣቱ። እቲ ዝተዓባዓበን ዝተቓጸለን ኣየር ድማ ብኣ ይወፅእ። ኣብታ መስኮት ኮፍ ኢሉ ዝዓጹን ዝኸፍትን የማነ ገብረ መስቀል እዩ። ነታ መስኮት ዝኸፍታ ድማ ነቲ ዝተጠቕሰ መዓላ ዘይኮነስ ምስ ዝሓልፍ ሰብ ክጻረፍ ምስ ዝደሊ ጥራይ እዩ። እዚ እቲ ህልው ኩነታት ኤርትራ እዩ። መበገሲ ናይዚ ትሕሶ ዝኾነ ምኽንያት ኩነታት ኤርትራውያን ስደተኛታት ኣብ ኢትዮጵያ እዩ። ኣብ ኢትዮጵያ ዝሰኣጉዳ ሓዊ ሚዛን ሓይሉ ምስ ተቐየረ ማለት እቲ ብኤርትራ ዘሎ ስርዓት ነቶም ኣብ ዝተፈላለያ ማዓስከራት ስደተኛታት ዝነበሩ ኤርትራውያን ብቐጥታ ከረኻኽበሎም ካብ ቁፅፅር ወፃኢ ምስ ኮነ ብወንጭፍ ከነዓዕብ ተሰሚዑ የማነ ቻርሊ ኣብ መራኸቢ ብዙሃን ባዕሉ ትንህይወቶም ብኹሉ ኹርናዓት ኣጻቢቡ ኣደዳ ከርተት ዝገበረ ስርዓት ተሓላቒ ኮይኑ ክቐርብ ዘይመስልን ካብ ባህርያቱ ወፃእን ምዃኑ ግልጽ እዩ። እዚ ንግዚኡ ወንዚፍና ኣብቲ ዝያዳ ሓደገኛ ዝኾነ ገጽ ናይቲ መልእኽቲ ከነተኮር። ሬድዮ ኤረና ብመገዲ ወግዓዊ ኣፍኛ ናይ ትግራይ ዕጡቓት ኣብ ልዕሊ ስደተኛታት ሕነ ይፈድዩ ኣለዉ ክበሃል ዝተደልየ እቶም ዕጡቓት መሰል ስደተኛታት ንኸኽብሩ ንምሕባር ኮነ ንምዝኽኻር ወይ እውን መጠንቅቕታ ንምትሕላፍ ኣይነበረን። ዜጋታተይ ይብደሉ ኣለዉ ወይ ከይብደሉ ዝብል ኒሕ ዘንቀሎውን ኣይኮነን። እዚ ኣካይዳ ናይቲ ስርዓትን ኣብ ልዕሊ ህዝቡ ዘለዎ ክቱር ጭካንን ዓማፅ ተሓሕዛን ንዝፈልጥ ሰብ ስውር ክኸውን ኣይክእልን እዩ። እቲ ክመሓላለፍ ዝተደልየ መልእኽቲ እቲ ስርዓት ኣብ ትግራይ ከይዱ ንዝፈጸሞ ዓመፅን ግፍዕን ብምእማን ነቶም ዕጡቓት ሕነ ንኽፈድዩ ምትብባዕ ከምኡውን ህይወቶም ስደተኛታት ዝያዳ ኣብ ራዕድን ሓደጋን ንምጥባስን ዝዓለመ እዩ ካብ ዝብል ትርጉም ንላዕሊ ዝምጥኖ ትርጉም የለን። እተን ሕነ ምፍዳይ ዝብላ ቓላት ንስደተኛታት ካብ ምሕላቕ ንላዕሊ ነቲ ብትግራይ ብዕጡቓት ኤርትራውያን ዝተፈጸመ ግፍዒ ዘረጋግጽ ቃለ እምነት ኣድሚቐን የርእያ። ኪንዮቲ ይበሃል ከም ዘሎ ክሕሰብ ዝተደልየ መልእኽቲ ድማ ኣዝዩ ሓደገኛ ትሕሶ ይርከቦ። ኣብ ዙርያ ዝዛዕባ ብደለይቲ ለውጥን ተቓለስቲ ንሰብኣዊ መሰላትን ኤርትራውያን ዝተረእየ ንጉዳይ ስደተኛታት ዝጐሰየ ዝመስል መልእኽታት ድማ ማዕሪኡ ዝዓጅብ እዩ። ጉዳይ ስደተኛታት መራጎዲ ፖለቲካዊ ጠማምታኻ ክትገብሮ ምድላይን ምፍታንን ዓገብ ዝበሃሉ እዩ። ንቓላት እዚ ወሃብ ቃል ናይቲ ኣብ ኤርትራ ዘሎ ስርዓት ካብ ምድጋምን ምርጓድን ክሳብ ፍጹም ክሕደት ነቲ ኣብ ልዕሊ ስደተኛታት ክወርድ ዝኽእል በደል ንጽህና ዝጐደሎ ይመስል። እዚ ክልተ ጫፍ ዝፈጠሮ ጋግ በዛ ሓደ መራጎዲ ናይቲ ኣብ ምምጻእ ለውጥን ንኽተሎ መገዲ ክንገብሮም ምፍታንን ከኣ በቲ ካልእ ተደማሚሩ ንስደተኛታት ዝጐድእ እምበር ዝጠቅም ኮይኑ ናይ ምርካቡ ተኽእሎውን ንኡስ እዩ። ኩናትን መምዝባልን ከምኡውን ጸበባን ዓጸቦን ህዝቢ ኣብ ዝኽሰተሉ ቦታ ስደተኛ ይኹን ወዲ ዓዲ
ኣብ ሓደጋ ከም ዝወድቕ ከም ርድእ ተወሲዱ ሳዕቤናት ንምውሓድ ዝግበር ጻዕርን ልዝብን እምበር ዘይጽቡይ የርካ ምሕሳቡ ንሳዕቤን ኩናት ብግቡእ ዘይምርዳእ እዩ ዘመላኽት። ብኻልእ ሸነኽ ኣብ ልዕሊ ስደተኛታት ግፍዕን ኣደራዕን ኣየጋጠመን ኣይከጋጥምን ከኣዩ ብምባል ርግጸኛ ምዃን ካልእ ኣብ ባይታን ምምዝዛንን ዘይተመርኰሰ ምጉት ኮይኑ ጥራይ ዝርከብ ወይ ዕሙት ዘራይነት የርኢ። እቲ ባይታ ከጋጥም ዝኽእል ብሚዛናውነት እንተተጠሚቱ ግን ኣብ ከምኡ ዝኣመሰለ ኩነታት ኣብ ልዕሊ ሰላማውን ጽግዕተኛን ህዝቢ በደልን ኣደራዕን ከጋጥም ኣይክእልኒው ክበሃል ኣይከኣልን። ከምኡ ከጋጥም ዘይክእል ነይሩ እንተዝኸውን እሞ ከዓ ንኲናት ምኹናን ቀዳማይ ምርጫ ዓለምና ይምኾነን። ሰባት ካብ ኲናትን ሳዕቤናትን ካሃድሙ ናብ ካልእ ኣደራዕ ኣይምወደቑን። ኣብ ናይ ረጽሚ ቦታ ንዘጋጥም በደል ከም ዘይጽቡይ ምውሳድ በቲ ሓደ ከዓ መኽሓድን እምበር ክንዲ ርሕቀት ካብ ክውንነት ኣዚኻ ምምሕዳግ እዩ። እዚ ኣብ ምርዳእ ጸገማት ስደተኛታት ጐሊሑ ዝተረኣየ ፍልሊ ካብቲ ኣቐዲሙ ብኻልእ ጉዳይና ተፈጢሩ ዝጸንሐ ምርሕሓቕን ዘይምስናይን ፈሊና ክንሪኦ ዘይምኽኣልና ዝፈጠሮ እዩ። እቲ ሞትን ምክልባትን ሰላማዊ ህዝቢ ዳ እምበር እቶም ዝፈጠርዎን ካልኦት ኣብ ማዕዱቕ ኮይኖም ዝዛረብሉን ኣይኮኑን ዝኸፍልዎ ዘለዉ። ነቲ ኲናት ብቐንዱ ንምትእታው ኤርትራ ከዓ ማዕሪኡ ዝድግፉ ዝነበሩ ሰባት ተጣበቕቲ ስደተኛታት ምምሳል ክፍትኑ ምርኣይውን ካልእ ዘገርም ኣካል ዝዛዕባ እዩ። ከመይ ኢልዩ ንዘይምኽኑይ ኲናት ጉዳዩ ዝገበረ ሰብ በደልን ሞትን ሰላማውያን ስደተኛታት ዝሕድሶ? ነቲ ዜጋታት ኣብ ማሙቕ ገዝኦም ብሰላም ከይነብሩ ዝገበረ ዓዶም ገዲፎም ውሑስ ህይወትን ስደትን ሃረር ንኽብሉ ንዘቃልዕ ኣካል ዝደገፍካሉ ድምፂ ከመይ ኢልዩ ድምፂ ውፅዓትን ስደተኛታትን ዝኸውን? ጉዳይ ስደተኛታት መራጎዲ ካልእ ፍልልያት መውፂኢ ጽኑሕ ህልኽ መህለኺ ዘይተወደነ ደገፍ መጻብብቲ ንጥፈታት ካብ ምዃን ክንነጽህ ይግባእ። ድምፅታት ኩላትና ንምትግባር ዓመፅቲ ኣብ ምኹናን ንገስጋስ ሰላምን ልዕልና ሕግን ኣብ ምጽዋዕ ኣብ ምዕያይ ከይሓበረ ኣብ ሃገርናን ህዝብናን ክመጽእ ዘለዎ ሰብኣዊ መሰልን ክብርን ዝያዳ ግዜ ምሕታቱ ኣይተርፎን። ይርጋለም ፍስሓ። እዚ ሬድዮ ኤረና ድምፂ ራድዮ ኤረና እዩ። ቲክቶክ እንተዘይህሉ መንእሰያትና ኣብ ምንታይ ምትሓብኡ? ዝኸበርኩም ተኸታተልቲ መደብ መንእሰያት ኣብ ዘለኹሞ ሰላምን ጥዕናን ምሳኹም ይኹና። ቅድሚ ሎሚ ኣብ ዝተፈላለዩ ግዜያት ዝተፈላለዩ ዛዕባታት ኣልዒልና ብዛዕባ ቲክቶክ ዝበሃል ሓደ ካብ መራኸቢ ብዙሃን ዝኾነ ኣፕሊኬሽን መደባት ሰሪሕና መንባርና ይዝከር። ንሎሚ ከዓ ቲክቶክ እንተዘይህሉ መንእሰያትና ኣብ ምንታይ ምትሓብኡ ንዝብል ኣርእስቲ ዝተዳለወ ጽሑፍ ሒዝናልኩም ቀሪብና ኣሎና። ክሳብ ፍጻሜ መደባትና ምሳና ክትጸንሑ ብኽብሪ ዝዕድመኩም ኣኽበረት መሓሬ። ሰናይ ጻንሖት። መደብ መንእሰያት ኣብ ሬድዮ ኤረና። ቅልጣፈ ኢንተርኔትን ምዕባለ ቴክኖሎጂን ተኸቲሎም ንግሆ ጫጪሖም ዝሓድሩ ሓፋሽ ዘራኽቡ ኣፕሊኬሽናት ኣዲኦም ትቑጸሮም። ነቲ ንዓመታት ብብዝሒ ተጠቀምቲ ጎብለል ኮይኑ ዝነብር ዘሎ ፌስቡክ ሓደ ካብ ዝቃጸጽዎ ቲክቶክ እዩ። ሎሚ ባህርያትን መንነትን ከምኡውን ዕድመ ናይ ሓደ ሰብ ርኢኻ ኣበይ ናይ ቅርዓት ናይ መራኸቢ ብዙሓን ከም ዝመላለስ ንምግማቱ ኣየጸግመካን እዩ። ንኣብነት ብደቂ ዓድና ተኸድናዮ ብዙሓት ተዋሳእትን ምልኩዓትን ኤርትራውያን መንእሰያት ቀጻሊ ኣብ ኢንስታግራም ስሩዕ ቅርጺ ኣካላቶምን
መልክዖምን ዘጉልሑ ስእልታቶም ክልጥፉ ምርኣይ ልሙድ ተርእዮ እዩ ብዙሓት ኣብ ፖለቲካዊ ንጥፈታት ዝሳተፉን ጥበባዊ ስራሓቶም ከም በዓል ግጥምን ሓፂር ዛንታታትን ኣብ ህዝቢ ከብፅሑ ዝተበገሱ ኣብ ፌስቡክ ዘይትስእኖም ዓማዊል ፌስቡክ እዮም ትሕቲ 25 ዓመት ዘለዉ ዕፅፍ ዝርግሕ ዝብሉ ጽቡቓትን ዘናጣትን መንእሰያትን ብዘይ ስድራ ቤቶም ኣብ ንኡስ ዕድሚኦም ዝተሰዱን ብናፍቆት ወለዶምን ዓዶምን ዝሳጽዩን ኣብ ደንበ ቲክቶክ ኢኻ ትረኽቦም ካብኡ ሓሊፎም ድማ ጭቕጭቕ ፖለቲካ ዘይብርሆምን ህይወት ሓጻርያ ዘናይልካ መንባር ጥራሕ ዝዓይነቱ ቅዲ ዝኽተሉ ዕድሚኦም ክንዲ ሰብ ዝኣኸሉ ሰባት እውን ኣብ ቅርዓት ቲክቶክ ኣይትስእኖምን ኢኻ ብዓለም ለኻዊ ክርአ እንከሎ ተጠቀምቲ ቲክቶክ 53 ሚእታዊት ደቂ ተባዕትዮ ክኾኑ እንከለዉ እተን 47 ሚእታዊት ድማ ደቂ ኣንስትዮ እየን ከባቢ 50 ሚእታዊት ተጠቀምቲ ቲክቶክ ትሕቲ 34 ዕድመ ዝውንኑ ሰባት እዮም 32.5 ሚእታዊት ካብዚኦም ኣብ መንጎ 10-19 ክልል ዕድመ ዝርከቡ ክኾኑ እንከለዉ 41 ሚእታዊት ድማ ኣብ መንጎ ክልላት ዕድመ 16-24ን ይርከቡ ኣብ ሙሉእ ዓለም ገምጋም ናይ ሓደ ተጠቃሚ ቲክቶክ ኣብ መዓልቲ 53 ደቂቕ እዩ ኣብ ዓመት ድማ 18980 ደቂቕ የጥፍእ ማለት እዩ ተጠቀምቲ ቲክቶክ ብጠቕላላ ልዕሊ 1.1 ቢልዮን እዮም ካብዚኦም እቶም ብብዝሒ ተጠቀምቲ ዝርከብሎን ሃገራት ቀዳመይቲ እታ መፈጠር ቲክቶክ ዝኾነት ሃገረ ቻይና ክትከውን እንከላ ንዓኣ ስዒባ ብብዝሒ ተጠቀምቲ ኣብ ካልኣይ ደረጃ እትስራዕ ሃገር ድማ ኢንዶኔዥያ እያ ብድሕሪ ዘን ክልተ ሃገራት ዝርከባ ብብዝሒ ተጠቀምቲ ቲክቶክ ዘለውዎን ሃገራት ሩስያን ጃፓንን እየን ሬድዮ ኤረና ሃገርና ኤርትራ ወላኳ ብሰንከቲ ኣብ ጭራ ሰሪዕዋ ዝርከብ ናይ ኢንተርኔት ጸገም ኣብ ጸብጻብ ተጠቀምቲ ሃገራት ክትኣቱን ተዘይከኣለት ኣብ ስደት ዝርከቡ 10ታት ኣሽሓት ኤርትራውያን ብሓፈሻ ብፍላይ ከዓ መንእስያት ተጠቀምቲ ናይ ቲክቶክ እዮም ቲክቶክ እንተዘይህሉ መንእስያትና ኣብ ምንታይ ምትሓብኡ ዝብል ኣርእስትና እምበኣር ትኹረቱ ነዞም ኣብ ወጻኢ ሃገራት ዝርከቡ መንእስያት እዩ ቲክቶክ ንተጠቃምነቱ ዝህበካ ግዜ ሓፂር ምዃኑ ካብ ዝተልዓለ ገዚፍ ዛዕባ ሒዝካ ትመጾ ቁርዓት ኣይኮነን ገዚፍ ዓቕሚ ሃልዩካ ኣብ ዝተወሰኑ ካልኢታት ብዓሚቕ ጥበብ መልእኽትኻ ከተመሓላልፍ እንተዘይክኢልካ ማለት እዩ መብዛሕትኡ ብኤርትራውያን ኣብ ቲክቶክ ዝፀዓም ቪድዮታት ትሕቲ 1 ደቂቕ ኮይኑ ዝበዝሕ ካብኡ ድማ ሙዚቃ ምስማዕ ምስኡ ምድጋምን ምስዕሳዕን ክኸውን እንከሎ ሓሓሊፍካ ሓፀርቲ ምኽርታትን ኣነቓቓሕቲ ቪድዮታት እውን ትርኢ ኢኻ ካብኣቶም ለሊኻ ከተውፅኦም እትኽእል ኣብነታውያን መጻምዲ እውን ትርኢ ኢኻ እቶም መንእሰያት መጻምዲ በቲ ንፍቕሪ ዝገልጽ ደርፍታት ይለሃዩን ከም ጽቡቓት ኣዕዋፍ ብፍቕሪ ስንእኒ ይብሉን ዳርጋ ናይ ኩሎም ከተብል ዘድፍር ሰቕልዎ ተንቀሳቐሲ ስእልታቶም ብዕምቆት እንተተኸታቲልካዮ ዛንተኦም ኣብኡ ክትረኽቦ ኣይትሽገርን ኢኻ ዛንታ ብስጭቶም ዛንታ ናፍቆቶም ዛንታ ዓወቶም ዛንታ ውጥቀቶም ብዓብኡ ከዓ ዛንታት ዘይሓስስ በሰላ ገዲፍሎም ዘሎ ህይወት ከፊሎም ዝመጽሉ ሓደገኛ መንገዲ ስደቶም ኣብ ቪድዮታቶም ተሰኒዱ ጸንሓካ ብተደጋጋሚ ከም ዝጥቀስ ብፍላይ ኣብ ሃገራት ኤውሮጳ ዝነብሩ ትሕቲ 30 ዓመት ዝኾኑ መንእሰያት ብሰንክቲ ኣብ መንገዲ ሊብያን ሳህራን ዝረኣይዎን ዘጋጠሞምን ናይ ህይወት ፈተና ካብኡ ሓሊፉ ድማ ብሰንክቲ ካብ ዓዶም ኣብ ዕሸል ዕድሚኦም ክስደዱ ዝገበሮም ጥጡሕ መጻኢ ዘይብሉ ህይወት ብቐንዱን ብሰንኪ ንነብሶም ከይኮኑን ከይተማህሩን ሓላፍነት ስድራ ቤታት ኣብ ዝባኖም ወዲቑ ቁጠባዊ ሽግራት ኣብ ኤርትራን ካልእን ዘለዉ ስድራ ቤታቶም ክፈትሑ ዝግደድሉ ዘለዉ ሰፍ ዘይብል ከቢድ ጾር ኣብ ከቢድ ጸቕጥን ብስጭትን እዮም ዝርከቡ ኣብ ወጻኢ ሃገራት መንእሰያት ክጥርንፋ ዝኽእላ ማሕበረኩም ኤርትራውያን የለዋን ኣብ ማሕበራዊ መራኸቢታት ከም ተቐዲሙ ዝተጠቕሰ ብፍላይ ከዓ ኣብ ከም በዓል ፌስቡክ ዝኣመሰሉ ብብዝሒ ኤርትራውያን ዝጥቀሙሉ ቕርዓት ንመንእሰያታት ተኪሩ ዝግበር ጎስጓስ ይኹን ካህንእ ዝኽእላ ዝተምሮታት ብኣጻብዕ ዝቝጸር ጥራሕ እዩ ብኣንጻሩ ኣብ ሓሸውየ ናይ ፖለቲካን ኣነ ዝሓሰብክዎ ሕሰብ ኣነ ዝደለኽዎ ተዛረብ ዝብል ናይ ጸበብትን ተጻረፍትን ቅርዓትን ኮይኑ ነዞም ቁስሊ ውሽጦም ዘይደሓነ መንእሰያት ዘይምቹእ ደንበ እዩ ነዞም መንእሰያት ሓቢእዎም ዘሎ እምበኣር
ቲክቶክ እዩ ኣብኡ ይነብዑ ኣብኡ ይስሕቁ ኣብኡ ይባእሱ ኣብኡ ይዕረቁ ኣብኡ ይመዓዓዱ ኣብኡ ይወቃቀሱ ኣብኡ ይስዕስዑ ኣብኡ የስተማስሉ ኣብኡ ይሰላቸው ኣብኡ ይነቃቅሑ ስለ ባህሎም ስለ ሃገሮም ስለ ሃይማኖቶም በትበፂሖሞ ዘለዉ ደረጃ ፍልጠት ኣብ ቅርዓት ቲክቶክ ይመሃሃሩ ብሓፈሻ ኣብ ቅርዓት ቲክቶክ ናይ በይኖም ዓለም ፈጢሮም ናጽነቶም ኣውጆም ኣለዉ ተጻራፋይ ሰብ እንክሪኡ ናብ ፌስቡክ ኬትካ ተጻረፍ ዝብል ልሙድ መልሶም እዩ ብሓፈሻ ንዕኦም ፌስቡክ ማለት ክንዲ ሰብ ዝኣኸሉ ዓበይቲ ኣሕዋቶምን ኣያታቶምን ዘለውዎ ቅርዓት መጻረፍን መወቃቀስን ሓድሕድካ መነኣኣስን ደንበ እዩ እዚ ብንጹር ትግርኛ ክዘረብ እንከሎ ካብቶም ካብኣቶም ዝዓብዩ ሰባት ክመሃርዎን ክሰምዕዎን ዝኽእሉ ኣወንታዊ ነገር የለን ማለት እዩ ብዙሕ እዋን ኣብ ቲክቶክ ምረት ውሽጦም ዝደፍኦም መንእስያት ዝበኸያ ኣዋልድ ወይ እውን ዝሰኸሩ ኣወዳት ተንቀሳቐሱ ምስሎም ትርኢኻ ብዙሕ እዋን ኣብ ቲክቶክ ብባህላዊ ክዳኖም ማዕሪጎም ብመንነቶምን ዓዶምን ሃይማኖቶምን ዝኸርዑ መንእስያት እውን ትርኢኻ ብዙሕ እዋን ኣብ ቲክቶክ ብርቂ ዝኾነ ክእለት ናይ ተዋስኦ ዝተዓደሉ መንእስያት ኣለዉ ብዙሕ እዋን ስለ መጻይኦምን መጻኢ ሕብረተሰብን ዝጉስጉሱ መንእስያት እውን ኣይትርእን ኢኻ ማለት ኣይኮነን ብርግጽ ኣብ ቲክቶክ ዝተጋነነ ነገር ኣይረአይን ማለት ኣይኮነን ሓደ ካብኡ ብዙሓት ሰባት ጠቕስዎ ዕርቃንካ ዘርእዩ ሓጸርቲ ክዳውንቲ ምኽዳን እዩ እዚ ኣሎ እዩ በዚ ምኽንያት ከዓ ብዙሓት ሰባት ቲክቶክ ቁም ነገር ናይ ዘይብሎም መንእስያት ወይ ባህሎም ናይ ዘየኽብሩ ዓዋሉ ገይሩ ዝርድኦ ሰብ ውሑድ ኣይኮነን ወዲ ሰብ በባህሪኡ ናይ ውሽጢ ስምዒት ዝገልጸሉ ዝተፈላለየ መንገድታት ኣለዉ ብዙሓት ኤርትራውያን መንእስያት ንቐንዝኦም ዝገልጽሉ ዘለዉ መንገዲ ከዓ እቲ ክዳኖም ቀይሮም ፍሽኽትኦም ኣሰንዮም ዝስዕስዕዎ ዘለዉ ክኸውን ይኽእል መን ይፈልጥ ስለዚ እምበኣር ቲክቶክ ንመንእሰያት ካብ ናይ ውሽጢ ቀንዝኦም ካብ ስቆቃ ስደቶም ካብ መሪር ናፍቆት ስድረኦምን ኣሕዋቶምን ኣብ ምስዕሳዕን ምዝንጋዕን ሓቢእዎም ኣሎ ክበሃል ይከኣል እዚ ሬድዮ ኤረና ድምፂ ራድዮ ኤረና እዩ ተላባዒ ሕማም ኮሮና ቫይረስ ኣብ ዓለምና ዓቢ ዜና ካብ ዝኸውን 3 ወርሒ መሊኡ ነይሩ ሰባት በዚ ሓድሽ ክስተት ሕማም ክፈርሑን ክሽቕረሩን ምርኣይ መዓልታዊ ኮይኑ ከም ሳዕቤኑ ከዓ ኩሉ ሰብ ኣብ ኳራንቲና ኣትዩ ወሃብቲ ስራሕ ትካላት ክዕፀዋ ግድን ኮይኑ ገለ ሰራሕተኛታት ከጉድላን ካብ ስራሕ ከባራራን ተራእየን ኣማኢታ ሸሓት ሰባት ከዓ ብዘይ ሽቕለት ተሪፎም ልዑል ፀቕጢ ኣብ መነባብሮ ተፈጢሩ ኩሉ ሰብ ምስ ሓድሽ ስርዓተ ነባብራ ክላመድ ተገዲዱ ካቢላመ 21 ዓመቱ ካብ ዝረግጽ ድሮ ሶሙን ጥራሕ ገይሩ ነይሩ ግዳይ ሳዕቤን ናይ ዝሕማም ኮይኑስ ድሮ ካብቲ ዝሰርሓሉ ዝነበረ ፋብሪካ ተባሪሩ ዓዲ ውዒል ብምዃን ኣብ ገዝኡ ተሰጢሑ ዘሰልቹ ህይወት ምምራሕ ፈሊሙ ብዙሕ ግዜ ስለ ዝነበሮ ከዓ ናይ ቲክቶክ ኣካውንት ክኸፍት ኣይተደናጎየን ወላ እኳ ኣቦኡ ካብ ገዛ መውዓል ሽቕለት ከናዲ ከም ዘለዎ ኣብ ገዛ ኮፍ ምባል ትርጉም ከም ዘይብሉን ክምዕዶን ተፈተነ ካቢላመ ግን ኣብ ቲክቶክ ይነቒጹ ዘስሕቁ ልዑል ጥበብ ዝተፈላለየ ኩርናዕ ርኤት ዘለዎም ናይ ካልኢታት ቪድዮ ብምጽዓን ስርሐ ኢሉ ተታሒዝዎ ከም ውፅኢቱ ከዓ ንቲክቶክ ኣብ ሓፂር ግዜ ብሒትዎ ኣብ ሓፂር እዋን ልዕሊ 87 ሚልዮን ሰዓብቲ ኣጥርዩ ልዕሊ 1 ቢልዮን ላይኩን ረኺቡ ብቐሊሉ ንምርዳእ ንህቡብ ኣሜሪካዊ ተዋሳኣይ ዊል ስሚዝ ብ25 ሚልዮን ሰዓብቲ ይበልጾ ማለት እዩ ብዙሕ ሰብ ዘይፈልጦን ሃብታም ዘይኮነን ተራ መንእሰይ ካብ ምዃን ሓሊፉ ህቡብን ሃብታምን ክኸውን ግዜ ወሰደሉን ብብዝሒ ሰዓብቲ ኣብ ቲክቶክ ናብ ካልኣይ ደረጃ ደይቡ እዚ ኩሉ ክኸውን እንከሎ ሓንቲ ቃል ከየምሎቐ ዝገብሮም ኣክሽናትን ተዋስኦታትን ጥራሕ ብምርኣዩ ማዕረ ማዕረት ዘስሕቕ ጥበቡ ብገጹን በተነዋሕቲ ኣዳውን ዝግበር መግለጹን ሓደ ካብቲ ኣስሓቕን ተዘካርን እዩ ካቢላመ ኣብ ቲክቶክ ዘቕርቦ እንታይ እዩ ካቢላመ ነቲ ብዝተፈላለዩ ሰባት ኮነ ትካላት ኣመና ተኻቢዱ ዝስራሕ ስራሓት ንሱ ብዝቐለለን ድኻም ብዘይብሉን ሰሪሑ ኣብ መወዳእታ ብገጹን ኣእዳውን ከባጭወሉ ይርአ ንኣብነት ሓንቲ ካብቶም ብዙሓት ተመልከቲ ዝረኸበት ኣዛናይት ቪድዮ ሓደ ሰብ ንበናና ብኻራ ገይሩ ክቐርፋ ይርአ በዚ ዝተገረመ ካቢላመ ከዓ በቲ ዳርጋ ኩሉ ሰብ ዝጥቀመሉ ኣገባብ ኣቀራርፋ በናና ብኢዱ ቀሪፉ እዝንዶ ኣይቐልልን መልእኽቲ ሓዘል ብገጹን ኣእዳውን መደምደምታ ገይሩ
ንሰብ ክምስ የብሎን የስሕቆን ብዛዕባ ድሕሪ ቪድዮታቱ ምስርሑ ባእዳውን ገጹን ዝገብሮ መግለጺ ምስ ሓንቲ ማዕከን ዜና ኣብ ዝገበሮ ቃለ ምሕትት ኣብ ዝሃቦ መልሲ ብገጸይን ኢደይን ዝሓልፍ መልእኽቲ ዝያዳ ንሰብ ከም ዘስሕቆ እተን ምልክታት ዳርጋ ዓለማዊ ቋንቋ ኮይነን ከም ዘለዋን ይዛረብ ካብ ኢላመ ኣብዚ ሕጂ እዋን ብደረጃ ሰዓብቲ ኣብ ቲክቶክ ኣብ ካልኣይ ደረጃ ዝስራዕ ኮይኑ በዚ ረኺብዎ ዘሎ ተቐባልነትን ህቡብነትን ግና ነታ ብ116 ሚልዮን ሰዓብቲ ኣብ ቀዳማይ ደረጃ እትርከብ ህብብቲ ሳዕሳዒት ቻርሊ ዲ ኣልሚዮ ክቕድማ ምዃኑ ብዙሓት ካብ ኢላመ ግን ይወዳደር ከም ዘሎን ንውድድር ኢሉ እውን ቲክቶክ ኣካውንት ከም ዘይከፈተን ይነግር ኣነ ከም በዓል ዊል ስሚዝ ኤድ መርፈን ክኸውን የዝብህግ ሰባት ምስሓቕን ምዝንጋዕን ጥራሕ ይውስኽ እዚ ህቡብ ማሕበራዊ ሚድያ ብፍላይ ኣብ ቲክቶክ ኮይኑ መጺኡ ዘሎ ገምጋማዊ ሃብቱ ናብ 2 ሚልዮን ዶላር ተጸጊዕኹም ዘሎ ይንገር ካብ ኢላመ ኣብ ጻዕና ቪድዮ ወይ ፖስት ዝገበራ መስሓቕ ቪድዮ ካብ 50,000 ክሳብ 80,000 ዶላር ኣታዊ ይገብር ከም ዝፍለጥ ካብ ዝጻዕንካዮ ቪድዮ ኣብ ቲክቶክ ገንዘብ ክትከፈል ትኽእል ኢኻ እዚ ንምግባር ግን ልዕሊ 10,000 ሰዓብቲ ክህልውኻ ኣለዎም ናይ 100,000 ሰባት ተመልከቲ ከተመዝግብን ኣብ ርእሲኡን ዕድሜኻ ልዕሊ 18 ዓመት ክኸውን ኣለዎም ካብ ኢላመ ካብ ሰኔጋላውያን ስድራ ቤት ዝተወልደ ሰኔጋላዊ መንእሰይ እዩ ካብ ወዲ 1 ዓመት ኣቢሉ ኣብ ዓዲ ጣልያን ዝቕመጥ ዘሎ ወላ እኳ እንተኾነ ከም ኢጣልያዊ እውን ብሃገራዊ ደረጃ እኳ እንተተፈልጠ ክሳብ ሎሚ ግን ናይ ዓዲ ጣልያን ዜግነት ይብሉን ካብ ኢላመ ክሳብ ሕጂ ናይ ጣልያን ፓስፖርት ዘይመሓዙ ዝስምዖ እኳ እንተኾነ ጣልያን ምዃኑ ኩርዕን ኣብ ወረቐት ከም ዘይምርኮስን ምዃኑ ግን ይገልጽ መደብ መንስያት ኣብ ሬድዮ ኤረና ዝኸበርኩም ተኸታተልቲ መደብ መንእሰያት ንሎም ዘዳለናዮ መደብ ከም ዝተኸታተልኩም እዩ ነይሩ ብዘቕረብናልኩም መደባት ዓጊብኩምን ተዘናጊዕኹምን ከም እትኾኑ እሙንቶና እዩ ክሳብ ዝመጽእ ሐሙስ ምስ ዝተረፉ መደባት ሬድዮ ኤረና ንሓድገኩም ሰናይ ቀነ እዚ ሬድዮ ኤረና ድምፂ ራድዮ ኤረና እዩ